ፈጻሚ ኣካል ሃገራዊ ፌደሬሽን ቅድድም ብሽክለታ ኤርትራ ኣብ ቻምፒዮን ቅድድም ብሽክለታ ዓለም 2013 እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ኣቒሙ። ምሉእ ትሕዝቱ ብመልክዕ ጸብጻብ ተዳልዩ ኣሎ፣ ይስዕብ። ፈጻሚ ኣካል ሃገራዊ ፌደሬሽን ቅድድም ብሽክለታ ኤርትራ ኣብ ሻምፒዮን ቅድድም ብሽክለታ ዓለም 2013 ትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ኣቒሙ። እዛ ቆይማ ዘላ ሃገራዊት ጋንታ ኣርባዕተ ኣብ ናይ ልዕሊ ዕድመ፣ 14 ድማ ኣብ ናይ ትሕቲ ዕድመ ዝወዳደሩ ተቓደምቲ ብምሓዝ እያ ልምምዳ ከተካይድ መደብ ተታሒዙላ ዘሎ። ኣብ ናይ ልዕሊ 23 ዓመት ንተቓደምቲ ዳንኤል ተኽለሃይማኖት ካብ ኦሪካ ግሪንኤጅ፣ ሜሮን ርእሶም፣ ፍረቓልቲ ደበሳይን ጃን ተወልደን ድማ ካብ ኤምቲኤን ክትመርጽ ከላ፣ ኣብ ናይ ትሕቲ 23 ዓመት ድማ ናትናኤል ብርሃነ፣ ዩሮፕ ካር፣ መርሃዊ ቅዱስ ኣብ መሰልጠኒ ዓለም ለኻዊ ማሕበር ቅድድም ብሽክለታ ዝርከብ፣ ሜሮን ተሾመ፣ ኣሮን ደብረጽዮን፣ መትከል ኢዮብን ብርሃነ መልኣከን ካብ ኣስፔኮ፣ መኽሰብ ደበሳይ፣ ዮናስ ፍስሃየ፣ ኤልያስ ኣፈወርቂ፣ ዳንኤል ተኽለሃይን ኣማኑኤል ገብረዝጋብሄርን ካብ ኤሪቴል፣ ተስፎም ዑቕባማርያምን ዓወት ገብረመድህንን ካብ ዞባ ደቡብ፣ ስምኦን ገብረመድህን ድማ ካብ ዞባ ዓንሰባ እዮም ተመሪጾም ዘለዉ። ዓመታዊ ዝካየድ ሻምፒዮን ቅድድም ብሽክለታ ዓለም ሎሚ ዓመት ኣብ ከተማ ፍሎረንስ ኢጣልያ ካብ 22 ክሳብ 29 መስከረም ክካየድ እዩ መደብ ተታሒዙሉ ዘሎ። ዝሓለፈ ዓመት ኣብዚ ውድድር ከእትዋ ዝኽእል ነጥቢ ኣመዝጊባ ክንሳ፣ ኣብቲ ኣብ ሆላንድ ዝተኻየደ ውድድር ዘይተሳተፈት ሃገራዊት ጋንታ ቅድድም ብሽክለታ ኤርትራ፣ ሎሚ ዓመት ኣብ ናይ ልዕሊ ዕድመ ብሰለስተ ተቐዳደምቲ፣ ኣብ ናይ ትሕቲ ዕድመ ድማ ብሽዱሽተ ተቐዳደምቲ ክትወዳደር ዕድል ረኺባ ኣላ። ይኹን እምበር፣ እቶም ኣብ ናይ ትሕቲ ዕድመ ዝወዳደሩ ተቐዳደምቲ ዘምጽእዎ ውጽኢት ኣብ ናይ ልዕሊ ዕድመ እውን ስለ ዝሕሰብ፣ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ናይ ልዕሊ ዕድመ ብትሽዓተ ተቐዳደምቲ እያ ክትውከል ማለት እዩ። ካብዞም ተመሪጾም ዘለዉ ዝተጻረዩ ተቐዳደምቲ እዮም እምበኣር ኣብዚ ናይ ሎሚ ዓመት ሻምፒዮን ቅድድም ብሽክለታ ዓለም ክሳተፉ። ሱታፌ ሃገራውያን ጋንታታት ኣብ ሻምፒዮን ቅድድም ብሽክለታ ዓለም ዓመታዊ UCI ብዝሰርዖ ደረጃ ሃገራውያን ጋንታታት እዩ ዝወሃብ። ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ዓመት ኣብ ናይ ልዕሊ ዕድመ ድሕሪ ሞሮኮ ኣብ ካልኣይ ተርታ ክትስራዕ ብምኽኣላ ናይ ሰለስተ ተቐዳደምቲ ሱታፌ ክትረክብ ከላ፣ ኣብ ናይ ትሕቲ ዕድመ ግን ቀዳማይ ተርታ ብምሓዛ ሽዱሽተ ተቐዳደምቲ ከተወዳድር ተፈቒዱላ ኣሎ። ሃገራዊ ፈደረሽን ቅድድም ብሽክለታ ኤርትራ ኣብዚ ውድድር ዝሳተፉ ተቐዳደምቲ ቅድሚ ናብ ከተማ ፍሎረንስ ኢጣልያ ምምርሖም ኣብ ቱር ኣቨኒር ፈረንሳ መዳለዊ ዝኾኖም ውድድር ከካይዱ ምስ ዝምልከቶም ኣካላት ናይዚ ውድድር ኣብ ምዝርራብ ከም ዘሎ ዝሓለፈ ሰሙን ኣብ ዝገበሮ ጋዜጣዊ መግለጺ ምሕባሩ ኣይርሳዕን።